ዋና ጸሓፊ ሕቡራት ሃገራት ኣንቶኒዮ ጉተረዝ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ኣይከፍቶን እዩ ብምባል የፈራርሕ ኣሎ። ናብ ካልእ ሓበሬታ፣ ስዑድ ዓረብ ድሕሪ 70 ዓመታት ንፈለማ እዋን ካብ እስር ቤት ዝተዘርግሐ ሓደ ቪድዮ ኣሎ። እቲ ቪድዮ ከም እትሪእዎ ዘለኹም ይመስል። ሰላም፣ ከመይ ትኾኑ ዝኸበርኩም ተኸታተልትን? ሎማዓንቲ ዝበልናዮም ሕጽር ሕጽር ዝበሉ ኣገደስቲ ሓበሬታት ነግረኩም እየ። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምርዋ፣ ሳብስክራይብ ዝገበርኩም ከኣኒ ናይ ደወል ምልክት ኦን ምግባር ከይትርስዑ። ክሳብ መወዳእታ ምሳይ ጽንሑ። Let's go። ናይ መጀመርያ ሓበሬታ ብዛዕባ ኢትዮጵያን ኤርትራን ተፈጢሩ ዘሎ ወጥሪ ዝምልከት እዩ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረዝ ኣብዚ ሰሙን እዚ ናብ ኣዲስ ኣበባ ክበጽሕ ትጽቢት ከም ዘሎ እዩ ተሓቢሩ ዘሎ። ጉተረዝ ኣብ ዋዕላ ሕቡራት ሃገራት ኣፍሪቃ ክሳተፍ፣ ከምኡውን ምስ መራሕቲ ሃገራት ኣፍሪቃ፣ ዝተፈላለዩ ሃገራት ኣፍሪቃ ክዘራረብ ከም ዝኾነ እውን ተሓቢሩ ኣሎ። ብፍላይ ከኣ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ወጥሪ ክዘራረበሉ ትጽቢት ከም ዝግበር ተሓቢሩ ኣሎ። ብዛዕባ እዚ ምናልባት ኣብ ዝሓለፈ በብእዋኑ እውን ነቕርቦ ነበርና። መንግስቲ ኢትዮጵያ ብተደጋጋሚ ናብ ዋና ጸሓፊ ሕቡራት ሃገራት ደብዳበ ይልእኽ ከም ዝነበረ፣ ናይ ጥርዓን ክኸውን ይኽእል እዩ። ብሓፈሻ ግን ምስ ኤርትራ ዘለዎ ኩነታት ደብዳበ ይልእኽ ከም ዝነበረ፣ ብወገን ኤርትራ እውን መልሲ ከም ዝተዋህቦ ኣብ እዋኑ ነምጽኦ ነርና ኢና። ኣብዚ ሕጂ እዋን ግን ዋና ጸሓፊ ሕቡራት ሃገራት ኣፍሪቃ ናብ ኣፍሪቃ ብምኻድ ወይ ናብ ኢትዮጵያ ብምምጻእ ብዛዕባ እዚ ጉዳይ ክዘራረበሉ ከም ዝኽእል እዩ ተሓቢሩ ዘሎ። ብመንጎ ኣሜሪካን ካናዳን ዝተሰርሐ ሓድሽ ድልድል ትራምፕ ኣይከፍቶን እዩ ብምባል የፈራርሕ ኣሎ ዝብል ሓበሬታ እዩ። ፕረዚደንት ኣሜሪካ ዶናልድ ትራምፕ ነቲ ኣብ መንጎ ኣሜሪካን ካናዳን እትሪእዎ ዘለኹም ዓቢ ድልድል፣ ኢንተርናሽናል ድልድል ጎልዲ ሆይ ዝተባህለ ኣይከፍቶን እዩ ብምባል የፈራርሕ ኣሎ። ትራምፕ ኣብቲ ብሶኒ ኣብ ዝጸሓፎ ጽሑፍ፣ ኣሜሪካ ንዝሃብናዮም ኩሉ ምሉእ ብምሉእ እንተዘይተኸፊልና ወይ ከኣ ዕዳኦም እንተዘይከፊሎም እዚ ድልድል እዚ ኣይከፍቶን እየ እዩ ዝብል ዘሎ ማለት እዩ። ከምኡ እውን ካናዳ ንኣሜሪካ እቲ ዝግባኣ ክብሪ ከተኽብር ኣለዋ እዩ ዝብል ዘሎ። እዚ ኸኣ ትራምፕ ክኸብር ኣለዎ። ካናዳ ንኣሜሪካ ዘይኮነት ትራምፕ እዩ ክኸብር ደልዩ ማለት እዩ። እቲ ቀንዲ ዘይተሰማምዐሉ ወይ ዘይተሓጎሰሉ ምኽንያት እውን ምስ ቻይና ዝገበረቶ ወይ ካናዳ ምስ ቻይና ዝገበረቶ ስምምዕ ምዃኑ እውን ኣብቲ ጽሑፍ ገሊጽዎ ኣሎ። ምስ ኩሉ ዝሃብናዮም ምናልባት እንተወሓደ ፍርቂ ዋንነቱ ክህቡና ኣለዎም እውን ይብል ኣሎ። ናይዚ ድልድል እዚ ፍርቂ ዋንነቱ ክህቡና ኣለዎም። ምኽንያቱ 6.4 ቢልዮን እዩ ወዲኡ፣ ብወጻኢታት ካናዳ ጥራይ እዩ ኸኣ ተሰሪሑ። ስለዚ ዋንነቱ ክህቡና ኣለዎም፣ እንተዘይኮይኑ ግን ኣይንኸፍቶን ኢና ብምባል የፈራርሕ ኣሎ። ይኹን እምበር ትራምፕ ይዛረብ እዩ፣ መብዛሕትኡ ዝተዛረቦ ኸኣ ይገብሮ ማለት ኣይኮነን። ግን ናይ ካናዳን ናይ ኣሜሪካን ትማሊ ኣዘራራቢ ኮይኑ ዝወዓለ ብትራምፕ ዝወጸ መግለጺ እዩ እዚ ሓበሬታ እዚ። ናብ ካልእ ሓበሬታ ካብ ኣሜሪካ ከይወጸና ኮለና ወይ እውን ካብ ትራምፕ ከይወጸና ካልእ ኣገራሚ ዜና ኣሎ። እሱ ኸኣ ብዛዕባ ኤፕስቲን ዝምልከት እዩ። ኤፕስቲን መሳርሕቱ ዝነበረት ከምኡ እውን ዓርኩ ዝነበረት ንነዊሕ ዓመት ምስኡ ዝሰርሐት ኩሉ ምስጢር ብዛዕባ ኤፕስቲን እትፈልጥ ማክስወል ኣብዚ ሕጂ እዋን ን20 ዓመት ተፈሪዳ ኣብ እስር ቤት እትርከብ ትማሊ ብቪድዮ ዝተዘርግሐ ወይ ካብ እስር ቤት ዝተዘርግሐ ሓደ ቪድዮ ኣሎ። እሱ ኣዘራራቢ ኮይኑ ውዒሉ ኣሎ። እቲ ቪድዮ ከም እትሪእዎ ዘለኹም ይመስል። I would like to answer your question, but on the advice of counsel, I respectfully decline to answer this question and any related questions. My habeas petition is pending in the Southern District of New York. I therefore invoke my right to silence under the Fifth Amendment to the U.S. Constitution. ከም ስምዖ ዘለኹም ኣብዚ ቪድዮ እዚ ማክስወል ምስክርነት ክትህብ ወይ ካብ ብዛዕባ ኤፕስቲን ዝነበረ ትፈልጦ ንኸይትዛረብ ምስክር ንኸይትህብ ከም ትኣቢ ዘላ እዩ ዘርኢ ዘሎ ማለት እዩ። እዚ ኮነ እንተ ኣገራሚ ዝገብሮ ብድሕሪኡ ብጠበቓ ዝወፀ ጽሑፍ እዩ ኣገራሚ ዝገብሮ። እሱ ኸ እንታይ እዩ? ማክስወል ትፈልጦ ኩሉ ወይ ከዓ ምስክር ክትህብ እንድሕር ኮይና ብትራምፕ ፍቓድ ክወሃባ ወይ ከዓ ከምኡውን ናጻ ክትከውን፣ ብትራምፕ ፍቓድ ክወሃባ ከምኡውን ናጻ ክትከውን እንድሕር ክኢላ እቲ ትፈልጦ ብምሉኡ ክትዛረብ ምዃና እያ ሓቢራ ዘላ። ካልእ ኣገራሚ ዝገብሮ እዚ ጠበቓ ዝተዛረቦ ነገር እንድሕር ሃልዩ እንታይ እዩ? ኣብዚ ናይ ኤፕስቲን ፋይላት፣ ኣብዚ ናይ ኤፕስቲን ገበናት ትራምፕ ከም ዘየለ እዩ ዝዛረብ እዚ ጠበቓ ማለት እዩ። ስለዚ ማክስወል ከዓኒ ትራምፕ ከም ዘየለ ትዛረብ እንድሕር ኮይና ወይ ከዓ ከምኡ ዓይነት ከምዚ ጠበቓ ዝተዛረቦ ክትዛረብ እንድሕር ኮይና ትራምፕ ናጻ ክብላ ክእል እዩ። ምኽንያቱ ትራምፕ ማዕረ ክንደይ ናጻ ክኸውን ከም ዝደለ ካብዛ ናይ ኤፕስቲን ፋይል ትፈልጡ ኢኹም። ስለዚ ከምኡ ኢላ ክትዛረብ ምዃና እንድሕር ፈሊጡ ናጻ ክብላ ይኽእል እዩ ዝብል ትማሊ ኣካታዒ ኮይኑ ኣብ ዝተፈላለዩ ቴሌቪዥናት ክዛረቡ ኣምስዮም ኣለዉ ማለት እዩ። ንስኹም ከ እንታይ ትብሉ? ናጻ ክብላ ክእል ድዩ ትራምፕ? ኣይፍለጥን እዩ። ናብ ካልእ ሓበሬታ፣ ስዑድ ዓረብ ድሕሪ 70 ዓመታት ንፈለማ እዋን መስተ ክሸይጥ ኣፍቂዳ ዝብል ሓበሬታ እዩ። ምናልባት እዚ ሓበሬታ እዚ ይምልከተና ድዩ ክትብሉ ትኽእሉ ኢኹም፣ ግን ስዑድ ዓረብ ብብዙሕ ነገር ትቐርበና እያ። ብዙሕ ሰብ ናብኡ ስደድ ነይሩ እዩ፣ ሕጂ እውን ዝተሰደደ ኣሎ። ስለዚ ተፈለጥናዮ ጸገም የብሉን። እዚ ስጉምቲ እዚ ኣብ ታሪኽ እታ ሃገር ዓቢ ለውጢ እዩ። እንተኾነ ግን ብጥንቃቐ ዝተታሕዘ ከምኡውን ኣብ ዝተፈለዩ ወይ ከዓ ዝተወሰኑ ቦታታት ድሽየጥ ምዃኑ ጥራይ እዮም ሓቢሮም ዘለዉ። እቲ መሸጣ ኣብ ዲፕሎማሰኛታት ዘተኮረ ምዃኑ እዮም ሓቢሮም ዘለዉ ማለት እዩ። ኣብ ሪያድ ኣብ ዝተወሰኑ ኤምባሲታት ዘለዎ ቦታታት ንክሽየጥ እዩ ተወሲኑ ዘሎ። ዜጋታት ስዑድ ዓረብ፣ በጻሕቲ እታ ሃገር፣ ካልኦት ነበርቲ ወጻእተኛታትን ኣልኮል ክሕዙ ኣይፍቀደሎምን እዩ፣ ንዖም ዝፍቀድ ኣይኮነን። ንትሕቲ 21 ዓመት ዝዕድሚኦም እውን ክሽየጥ ኣይፍቀድን እዩ። ነፍሲ ወከፍ ዲፕሎማሰኛታት እውን ኣብ ወርሒ ዝወስዶ ውጥን ከም ዘሎ ወይ ከዓኒ ዝተወሰነ ክገዝኡ ከም ዝፍቀድ እዩ ተሓቢሩ ዘሎ። ስለዚ ተፈቒዱ ክንብል ንኽእል ኢና። ከምኡ እውን ከም ትሪእዎ ዘለኹም ብዙሕ ሕግታት ኣለዎ ማለት እዩ። ስለዚ ኖርማሊ ከምቲ ኩሉ ሃገር ዝሸጦ ኣይኮነን ተወሲኑ ዘሎ። መብዛሕትኡ ዲፕሎማሰኛታት ኣብ ከባቢ ኤምባሲታት ዝርከበሉ እዩ እቲ ድኳናት ክኽፈት ተወሲኑ ዘሎ ማለት እዩ። እዚ ስጉምቲ እዚ ኣካል ናይቲ ዘውዲ መሓመድ ቢን ሳልማን ራእይ 2030 ዝብል ስትራቴጂ ኮይኑ፣ ነታ ሃገር ብቁጠባ፣ ማሕበራዊ መዳያትን ዘመናዊ ንምግባር ዝዓለመ ምዃኑ እዩ ተዛሪቦም ዘለዉ። ስለዚ ብዛዕባ እዚ እንታይ ርእይቶ ኣለኩም? ናብ ካልእ ሓበሬታ ካብ ስዑድ ዓረብ ከይወፀና ከለና፣ ስዑድ ዓረብ ኣብ ሶማልያ መዓስከር ሓይሊ ባሕሪ ክትተክል ትደሊ ዝብል ሓበሬታ እዩ። ሶማልያን ስዑድ ዓረብን ኣብ ሰሜናዊ ምብራቕ ገማግም ባሕሪ እታ ሃገር መደበር ሓይሊ ባሕሪ ከቑማ ከም ዝተሰማምዓ ዝገልጽ ሓበሬታ ትወፅእ ኣሎ። ኣብዚ እዋን እዚ እስራኤል ንሶማሊላንድ ከም ልኡላዊት ሃገር ኣፍልጦ ድሕሪ ምሃባ፣ ዞባዊ ወጥሪ ሰፊኑ ኣብ ዝርከበሉ እዋን እዩ እዚ ስምምዕ ዝፍጸም ዘሎ። ክሳብ ሕጂ ብዛዕባ እቲ ዝርርብ ወግዓዊ ዝርዝር መግለጺ ኣይተዋህበን ዘሎ። ስዑድ ዓረብን ሶማልያን ኣብ ቀረባ እዋን ኣብ ሪያድ ርክባት ምክልኻል ንምዕማቑ ዝዓለመ ስምምዕ ፈሪመን ምንባረን ይዝከር እዩ። ሶማልያን ስዑድ ዓረብን ኣብ መንጎኡን ናይ ምክልኻል፣ ወተሃደራዊ ምትሕግጋዝን ምሕያልን ስምምዓት ምርድዳእን ፈሪመን ኣለዋ። ሚኒስትሪ ምክልኻል ሶማልያ ከም ዝገለጾ፣ እቲ ስምምዕ ኣብ መንጎ ክልቲኤን ሃገራት ዘሎ ጸጥታዊ ምትሕብባር ንምስፋሕ፣ ኣብ ቀይሕ ባሕሪ ድማ ምርግጋእ ንምፍጣር ዝዓለመ ምዃኑ እውን ገሊጹ ኣሎ። ሶማልያ ኣብ ጥሪ ኣብ ሕቡራት ኢማራት ዓረብ ዝተገብረ ኩሉ ስምምዓት ጸጥታን ምክልኻል ድሕሪ ምስራዛ፣ ናብ ስዑዲ ዓረብን ቀጠርን ከም ኣማራጺ መሻርኽቲ ጸጥታን እናጠመተት ትኸይድ ከም ዘላ ተንተንቲ ይገልጹ። ናብ ካልእ ሓበሬታ፣ ሞት ልዕሊ 50 ስደተኛ ዘስዓበ ሓደጋ ጃልባ ማእከላይ ባሕሪ ዝምልከት እዩ። ኣብ ገማግም ባሕሪ ሊብያ ብዘጋጠመ ሓደጋ ክልተ ህጻናት ዝርከብዎም 53 ስደተኛታት ከም ዝሞቱ ትካል ስደተኛ ሕቡራት ሃገራት ኣፍሊጡ ኣሎ። ካብቶም ኣብታ ጃልባ ዝነበሩ 55 ሰባት ክልተ ደቂ ኣንስትዮ ናይጀርያውያን ጥራይ ከም ዝደሓና IOM ጠቒሱ ኣሎ። ኣብታ ካብ ወደባዊት ከተማ ኣልዛውያ ዝተበገሰት ጃልባ ንኣስታት 6 ሰዓታት ምስ ተጓዓዘት እያ እቲ ሓደጋ ኣጋጢምዋ። እቶም ግዳያት ኣብ ዝተፈላለዩ ሃገራት ኣፍሪቃ ዝመጹ ምዃኖም ተፈሊጡ ኣሎ። ኣብዛ ሓዳሽ ዓመት 2026 ጥራይ ኣብ ሊብያ ናብ ኤውሮጳ ክሰግሩ ዝፈተኑ ኣስታት 500 ስደተኛታት ከም ዝሞቱ ጸብጻብ እቲ ትካል የመልክት። ናብ ካልእ ሓበሬታ፣ መንግስቲ ኢትዮጵያ ሰራዊቱ ናብ ትግራይ የጸግዕ ኣሎ ዝብል ብህወሓት ዝወጸ መግለጺ ዝምልከት እዩ። መንግስቲ ፌደራል ሰራዊት ናብ ክልል ትግራይ የጸግዕ ከም ዘሎ ህዝባዊ ወያነ ሓርነት ወይ ከዓ ህወሓት ገሊጹ ኣሎ። እቲ ውድብ ትማሊ ኣብ ዘውጽኦ መልእኽቲ፣ ኣብዚ ቀረባ እዋን ዝተፈጸመ ግጭት ብምጥቃስ፣ ብወገን ኣዲስ ኣበባ ናብ ትግራይ ዘነጻጸረ ሓድሽ ወተሃደራዊ ምድላዋት ይገብር ከም ዘሎ ከሲሱ ኣሎ። መንግስቲ ኢትዮጵያ ሕጂ ድማ መጠነ ሰፊሕ ኣጽዋርን ሰራዊትን ምንቅስቓስ ብምግባር፣ ገዚፍ ወተሃደራዊ ዓቕሚ ናብ ትግራይ ብምጽጋዕ፣ ናብ ካልእ ዙር ደማዊ ኲናት ንምእታው ይዳሎ ኣሎ ክብል ከሲሱ ኣሎ። ህወሓትን ህዝቢ ትግራይን ስምምዕ ፕሪቶርያ ክትግበር ከም ዝደሊ ብምንጻር ድማ፣ እዚ ሓደገኛ ሳዕቤን ዘለዎ ወተሃደራዊ ምድላዋት መንግስቲ ኢትዮጵያ ጠጠው ኢሉ ብመሰረት ስምምዕ ፕሪቶርያ ናብ ልዝብ ክኣቱ እምበር፣ ናብ ካልእ ደማዊ ኲናት ክኣቱ ፍጹም ድሌት የብልናን ብምባል ጠቒሶም ኣለዉ። ብወገን ሕቡራት ሃገራትን ሕብረት ኣፍሪቃን ዝረኸብዎ ማሕበረሰብ ዓለም ክቃለስ ዝጸንሐ ሰብ ብምንኣድ ዳግማይ ኲናት ንኸይውላዕ ግብራዊ ስጉምቲ ክወስድ ህወሓት ጸዊዑ ኣሎ። ሎማዓንቲ ዝበልናዮ መደባት ዝመስል ነይሩ። ክሳብ ዝቕጽል መደብ ሰላም።